ሃገራዊ ማሕበር ደቂ ኣንስትዮ ኤርትራ ሻብዓይ ጉባኤኡ ንምክያድ ኣብ ምድለዋት ይርከብ። ፍሮይን ፍጹም ተወሳኺ ኣለዋ። ሃገራዊ ማሕበር ደቂ ኣንስትዮ ኤርትራ ፍትሒ ፍኖትና ማዕርነት ምዕራፍና ኣብ ትሕቲ ዝብል ቴማ ካብ 15 ክሳብ 17 መስከረም ሻብዓይ ጉባኤኡ ኣብ ኣስመራ ከካይድ እዩ። ኣደ መንበር ኣሰናዳኢት ጉባኤ ወይዘሮ ኣዜብ ብርሃነ ነይሪና ብዝሃበቶ ሓበሬታ ዛጊድ ተሳታፍነት ንምርጋጽ ኣብ ውሽጥን ወፃን ምርጫ ወከልቲ ክልተ ዓብቋም ማሕበር ከምኡውን ምፅፋፍ ሰነድ ጉዕዞ 10 ዓመት ማሕበር ከምኡውን ምክያድ ሲምፖዚምን ካልእን ዘጠቓልል ምድላት ይካየድ ከም ዘሎ ሓቢራ። ቀዳማይ ሕግታት ምርጫን ትቀፅረ ውክልናን ዞባታት ንሱ በታ ሰነዳኢ ሽማግሌ ተዳልዩ መወዳእታውን ነተን ሓለፍቲ ናይ ዞባታት ነቲ ዝቆመ ንድፊ ንሱ ከምዝከተዓሉ ተገይሩ እዚ ፅሑፍ እዚ መወዳእታ ኣብ ውሽጥን ኣብ ወፃእን እተን ምርጫ ዘካይዳ ዞባታት ንኩለን ተዓዲሉ ብኡ መሰረት ሕግታት ምርጫ ወክልና ካብ ነፍሲ ወከፍ ዞባ ክንደይ ክኸውን ኣለዎ። ስለዚ እቶም ኩለን ኣብቲ ምርጫታት ኣብ 71 ንኡሳን ዞባታት ኣብ 681 ከባቢታት ኣብ 88 ዝጨናፍር ኣውኢት ምርጫ ተኻይዱ። ወይዘሮ ኣዜባ ስዒባ ዛጊድ ተኻይዱ ብዘሎ ምርጫታት ዞባታት ናይ ወፃኢ ጨናፍርን ኣብያተ ትምህርትን ወከልተን ኣብ ጉባኤ መሪፀን ምህላውን ብመሰረቲ ማሕበር ንመንእስያት ዝበሉ ዕልቆላሕታ ድማ ንተምሃሮ ፍሉይ ቦታ ከም ዝሕዛእ ተገይሩ ምህላው ጠቂሳ ኣብ ደረጃ ምፅፋፍ ተበፂሑ ምህላው ረድያ። ብፍሉይ ከዓኒ ንተምሃሮ ከዓኒ ፍሉይ ኮታ ተገይሩለን ምክንያቱ ንኣሽቲ ወለዶፍቲ ማሕበር ንክሳተፋ ኣብኡ ንክኣትዋ ተባሂሉ ከዓኒ ፍሉይ ኮታ ከዓኒ ኣብ ተምሃሮ ተገይሩ ማለት እዩ። ጉባኤ ሃማዳ ውሽጢ 10 ዓመታት ዘሰላሰሉ ዕማማት ዘሓለፈ ጉዕዞ ዘጋጠሙ ብድሆታትን ዘገረጋገፁ ዓወታትን ንምግምጋም ዘኽእል ባይታ ከንፅፍ ትፅቢት ከም ዝግበር ዘመልከተት ወይዘሮ ኣዜብ ዋላ እኳ እቲ ዕማም ናይ ሃማዳ እንተኾነ ተራና በርክቶን መሻርክቲ ኣብ ምዕዋት ምድላዋት ጉባኤ ልዑል ምህላው መልኪቶም። ዞባ እውን ከም ሓደ ኣካል ናቱ ስራሕ ድዩ ኣብ ነፍሲ ወከፍ ንኡ ዞባ ብመሳለጣታቶም ድዩ ብዓቕሚ ሰቦም ድዩ እዚ ከዓ ሙሉእ ምትሕጋዝ ነይሩ እዩ። ብፍላይ ኣብዚ ናይ ምርጫታት እዋን ኣብ ገሊኡ ዞባ ሙሉእ ናይ ትራንስፖርት ይኹን ኩሉ እቲ ሎጂስቲክስ ዘድሊ ሙሉእ ሓገዛት በቲ ዞባታት እናተገብረሉ እቲ ምርጫታት ተካይድ። ስለዚ ኣብዚ ከም ሓደ ዕማም ናቱ ርዩ እቲ ዞባ ሙሉእ ምድጋፍ ዝገብረሉ ነዚ ዝብለክ ዘለኹ ናይ ምርጫታት ሓደ ካብ ተካይደ እዩ። ኤርትራ ማዕርነታዊ ሱታፌን ተጠቃምነትን ዜጋታት ዘረጋገፀትን ማሕበራዊ ፍትሒ ዝነገሳን ሃገር ንክትከውን ሃማደ ካብ ቀንድን መሰረታውን ዕላማታቱ ገይሩ ይሰርሓሉሎ ዝበለት ወይዘሮ ኣዜብ ቴማ ሻውዓይ ጉባኤ እውን ነዝረዚን መልእኽቲ ሓቂፉ ምህላው ብምሕባር ሃጓፋት ብምልላይን ብልጫታት ብምጉላሕን መፀአ ክእምት ትፅቢት ከም ዝግበር ኣገንዚባ። ሃማደ ነስምዕ ነድምዕ ኣብ ትሕቲ ዝብል ቴማ ኣብ 2003 ሻድሻይ ጉባኤ ምክያዱ ሰነራት የመልክቱም። ንፈለማ ኣብ 1976 ኣብ ከባቢታት ሩባ ኢቦላ ዲሞክራስያዊት ሪፐብሊክ ኮንጎ ዝተረእየን ኣብዚ እዋን እዚ ኣብ ሃገራት ምዕራብ ኣፍሪቃ ካብ ቁፅፅር ወፃኢ ኮይኑ ዘሎን ሕማም ኢቦላ ኣብ ሃገርና ዛጊድ ዘሰክፍ ኩነታት ከም ዘይብሉ ሚኒስትሪ ጥዕና ሓቢሩ። ንተወሳኺ ፀብጻብ ኣርሴም ኣስመሮም። ኣብ ኤርትራ ንኢቦላ ዝምችእ ሃዋህው ከምዚ የለ እንትኾነ ግን ህዝቢ ንቕሓቱ ኣበሪኹ ምክትታሉ ከዛይድን ልዑል ጥንቃቐ ክገብርን ኣብ ሚኒስትሪ ጥዕና ዳይረክተር ምቁፅፃር ተመሓላለፍቲ ሕማማት ዶክተር ኣርኣያ ብርሃነ ኣዘኻኺሮም ከባቢና ክሊማና ንቕሓትናን ባህልናን ንሕማም ኢቦላ ዝዕድምን ዝምችእን ኣይኮነን ዝበለ ዶክተር ኣርኣያ እቲ ሕማም ክሳብ ሕጂ ኣብ ሃገራት ጊኒ ኮናክሪ፣ ሰራሊዮን፣ ላይበርያን ናይጀርያን ጥራይ ተሓፂሩ ምህላው እተን ሃገራት ድማ ምስ ኤርትራ ዘዳወብ ኮነ ቀጥታዊ ርክብ ስለ ዘይብለን ዛጊድ ዘሰክፍ ኩነታት ከምዘየለ ኣብርሆም። ኩሉ እቲ ከባቢ ቴምፕሬቸር ዋላ እቲ ንቕሓትና እቲ ባህልና ትገለ ነቲ ሕማም ዝዕድም ኣይኮነን ማለት እዩ። ሕጂ ከምኡ ስለዝኾነ ክንስከፍ የብልናን፣ ተቀዳማይ ክንፈርሕ የብልናን። እዚ ቤላቤላ ናይ ጎደናታት ድማ እተዘይዝተውዓልናሉ ዝበለፀ ኮይኑ ስማሕ ማለት እዩ። ካልኣይ እንታይ ሚኒስትሪ ጥዕና ገለ ነገራት እንድሕር ኣጋጢሙ ሓበሬታ ንህዝቢ ክዝርግሕ ማለት እዩ። ነገራት ብኣተክሮ ንከታተሎና ናበይ ከይድ ሕማም እንታይ መልክሕ ዘሎ ኩሉ ግዜ ብቐፃሊ ስለ ንከታተሎ ሓድሽ ነገራት እንድሕር መፅዩ ጃስ ሚኒስትሪ ጥዕና ምስ ሚኒስትሪ ዜና ተሓባቢሩ ዘውፅኦ መግለፂታት ክህሉ እዩ ንዑ ምክትታል ማለት እዩ። እቲ ሕማም ኣብ ሃገርና ንኸይኣቱን ብኣጋ ንምክልኻሉን ሚኒስትሪ ጥዕና ኣብ ማዕርፎ ነፈርቲ ብግቡእ ምክትታል ብምግባር ንሰሞያ ጥዕና ግቡእ ፍልጠትን መሳርሕታትን ምዕጣቕ ብዕጡፍ ይቕፅሎ ከም ዘሎ ዝተጠርጠረ ተርእዮታት ናይቲ ሕማም ምዝኽሰት ድማ እቲ ሕሙም ዝዕቀበሉ መወሸቡ ቦታ ኣዳልዩ ምህላው ኣረድዮም። ገለ ሕሙም ተተረያውን ኣይዞላይት ንገብረሉ ቦታ ውን ኣዳልዩና ኣለና ማለት እዩ።
ሕጂ ከምኡ ስለ ዝኾነ ጃስ ኩሉ ሰብ ትኩር ንቑሕ ዘይፈርሕ ኮይኑ ክፀንሕ ኢቦላ እውን ከም ናይ ኤርትራ ዓብ ፀገም ዝኾኑ ኣይመስለንን ሕጂ ዝያዳ ንዓና ኣብዚ እዋን እዚ እቲ ቀንዲ ዘሻቅለና እዋን ዓስዋት ስለ ዘሎ ጋሽባርካ ኹን ደቡብ ኹን ትኩራት ንኹን ትላምስያና ንጠቐመሉ ከባቢና ነፅሪ ድሕሪ ዓስ ሓሚምና ወይ ምልክት ናይ ዓስ ተራእና ድማ ቀልጢፍና ናብ ትካል ጥዕና ትኸድና ዝበለፀ ቀንዲ ጠንቂ ሕማም ኢቦላ ቫይረስ ምዃኑ ዝጠቕሰ ዶክተር ኣርኣያ ምልክታቱ ረስኒ፣ ሕማም ርእሲ፣ ብርቱዕ ቅርፅማት፣ ረሸሽ ዘብል ድኻም፣ ደም ዘይብሉ ውፅኣት፣ ተምላስ፣ ቅርፀትን መድመይሲ ኣብ ዝተፈላለየ ኣካላትን ኮይኖም ቀንዲ ንመልከፍቲ ዝተቓልዑ ድማ ብቐዳማይ ደረጃ ኣለይትን ናይ ቀረባ መቕርብን ናይቲ በቲ ሕማም ዝተለኽፈ፣ ብካልኣይ ደረጃ ሰብ ሞያ ጥዕና፣ ብሳልሳይ ደረጃ ድማ በቲ ሕማም ተጠቂዑ ናይ ዝሞተ ሰብ ሬሳ ብዘይግቡእ መከላኸሊ ዝገንዙ ከም ዝኾኑ ኣነፂሮም። ነዚ ሓደገኛነቱ ንዓብየ ዝመፅእ ዘሎ ሕማም ንምቁፅፃር ኣብ ዝተፈላለዩ ሃገራት ፈተነታት መድሃኒትን ክታበትን ይካየድ እኳ እንተሎ ዛጊት ግን ብወቅዓዊ ዝተፈልጠ መድሃኒት ኮነ ክታበት ከም ዘይብሉ ሓቢሮም። ኣብ ሚኒስትሪ ጥዕና ዳይረክተር ምቁፅፃር ተመሓለፍቲ ሕማማት ዶክተር ኣርኣያ ብርሃን ኣብ መወዳታ ኣብ ሃገርና ይኹን ጎረባብትና ሃገራት ዘስግእ ኩነታት ስለ ዘየለ ህዝቢ ካብ ቤላቤሎ ርሒቑ ካብ ስጋኣትን ጥርጣረታትን ነፃ ክኸውን ፀዊዑ። መበል 12 ስፖርታዊ ውድድራት ሓይልታት ምክልኻል ኤርትራ ካብ 1 መስከረም ክሳብ 25 ጥቅምቲ ኣብ ከተማ ከረን ክካየድ ምዃኑ ካብ መኮነን ሓበሬታን ጎስጓስን ሚኒስትሪ ምክልኻል ዝበፅሐና ሓበሬታ ረዲዩ። ኣብዚ ግጥማት ኩዕሶ እግሪ፣ ኩዕሶ መርበብ፣ ኩዕሶ ሰክዔት ከምኡውን ኣትለቲክስ፣ ባድሚንተን፣ ያታዊ ስፖርትን ጨመተ ተኹስን ዘጠቓልል ስፖርታዊ ውድድራት ካብ ባህርታት ሓይልታት ምክልኻል ኤርትራ ዝተዋፅአ 9 ጋንታታት ክሳተፋ ምዃነን እቲ ሓበሬታ ብተወሳኺ የመልክት። ኣብ ዞባ ማእከል ነበርቲ ንኡስ ዞባ ጎዳይፍ ብሓባር ዝዘርእዎ 22 ሄክታር ስርናይ ብግቡእ ንምክንኻኑ ብዘውፅዎ መደብ ዕዉት ናይ ፀሓያዊ ወፈራ ኣካይዶም። ንሳቶም ነሪ ናብ ዝሃቦ ሓበሬታ ጀሚሮሞ ዘለዎ ማእቶት ክሳብ ትምህርቲ ናብ ቀፉኡ ዝኣቱ ዘድሊ ምክታል ክገብሩ ምዃኖም ኣረጋጊፆም። ነቲ ስራሕ ዝመርሕ ዘሎ ኣቶ ኣብርሃም ገብረ ክርስቶስ ህዝቢ ኤርትራ ኣቕምታቱ ብግቡእ ወዲቡ ብመግቢ ነብሱ ንክኽእል ዘካየዶ ዘሎ ዕማማት በቢከባቢኡ ዘተባብዕ ውፅኢት እዩ ዝገብኦ ከም ዘሎ ጠቒሱ ነበርቲ ጎዳይፍ ዘካይድዎ ዘለዉ ንጥፈታት ሓደ ካብኡ ከም ዝኾነ ኣብርዩ። ካብ ሽማግለ ዓዲ ጎዳይፍ ኣቶ ብርሃን ሃይለን ኣቶ ካሕሳይ ሰመረን ንኤሪና ብዝሃቦ ሓበሬታ እዚ ክብርታት እዚ ዕብት ስራሕ ዝኩስኩስ ኣገዳሲ ወፍሪ ኣብ ርእሲ ምዃኑ ናብ ርሁ መጻኢ ንምስግጋር ሓጋዚ ስለ ዝኾነ ነበርቲ ተወዲቦም ዓቕቦም ዘፍቅዶ ዕማም የሰላስሉ ከም ዘለዉ ጠቒሶም ብማሕረስ ዝጀመረ ወፈራ ክሳብ ምህርቲ ዝእከብ ክቕፅልዎ ከም ዝኾኑ ብምሕባር ንካልኦት ፅቡቕ ኣብነት ክኸውን ዘለዎ እምነት ገሊፆም። ቀንዲ መለለይ ህዝቢ ኤርትራ ሓድነቱን ልዑል ናይ ስራሕ መንፈሱን እዩ ዝበሉ ተሳተፍቲ ናይቲ ወፈራ ነበርቲ ጎዳይፍ ዘካይድዎ ሓበራዊ ዕማም ኣብ ውሱን ወቅቲ ዝድረስ ዘይኮነ ኣብ ኩሉ ንጥፈታቶም ብተወፋይነት ዝቕፅል ምዃኑ ኣረድዮም። ኣብ ናይ ሎም ዓመት ወፍሪ ክረምታዊ ልምዓት ተዋፊሮም ዝነበሩ ተምሃሮ ማእከላይን ካልኣይን ደረጃ ቤት ትምህርቲ ዱታ ባረንቱ ዝተመደበሎም ስራሕ ብዓወት ከም ዛዘሙ ካብ ኣለይቲ ናይቲ መደብ መምህር ዮሴፍ ኣብዓለም ሓቢሩ። ንሱ ኣብ ሓበሬቱ ኣቐዲሞም ብተመሳሳሊ መደብ ብተምሃሮ ዝተዓሙ ንጥፈታት ኣብ ምዕቃብ ሓመድን ማይን ዝምስገና ኣበርክቶ ከም ዝገበሩ ብምጥቃስ ናይ ሎም ዓመት ወፋሮ ክረምታዊ ልምዓት ተምሃሮ ኣብ ምግራብ ምስራሕ ቅናታዊ ዛላታትን ምእካብ ግብሪ ቴሌቭዥንን ተዋፊሮም ዕዉ ስራሕ ከም ዘሰላሰሉ ኣረድዩ። እቲ ሳለጥ ዕዮ ተምሃሮ ባህሊ ስራሕ ክሰርፆም ዓብዪ ኣስተዋፅኦ ከም ዘለዎ ዝሓበረ መምህር ዮሴፍ ወፍሪ ክረምታዊ ልምዓት ተምሃሮ ኣካል ናይቶም ኣብ ዝተፈላለዩ ከባቢታት ዝሰላሰሉ ዘለዉ ልምዓታዊ መደባት ብምዃኑ ተምሃሮ እቲ ወፍሪ እጃሞም ዘበርክትሉ ምዃኑ ተገንዚቦም ብትግሃት ክዓዩ ተሓሳሲቡ። እቲ ብተምሃሮ ዝተኻየደ ወፍሪ ብቐንዱ ብፍግረ መሬት ዝተበሓጎገ መሬት ናብ ንቡር ንምምላስ ኮይኑ ፈልስታት ዝትከሎ ኣስታት 14,000 ጎዳጉዲ ክኩዓት እንከሎ 11,000 ፈልስታት ጃትሮፋ ጸሊም ቀንጠብን ዱማን ከም ተተኽለ ካብ ጨንፈር ምስሪ ሕርሻ ንኡስ ዞባ ባረንቱ ዝተረኽበ ሓበሬታ የመልክት። ተምሃሮ ኣብ ዝሃቦ ርእይቶ እቲ መደብ ኣብ ከባቢኦም እወታዊ ፅልዋ ዝፈጥር ብምዃኑ ብልዕል ወኒ ከም ተሳትፉ ብምግላጽ ዝተተኽሉ ፈልስታት ግቡእ ክትትል ክግበረሎም ኣዘኻኺሮም። ካብዚ ቀፂልና ኣህጉራዊ ዜናታት ሒዝና ቀሪብና ኣለና። ክቡራት ተዓዘብትና ተኸታተሉና።